መጀመርያ ኣብ ናይ ሓዘን ኣጋጣሚ ኢና መፂና ዘለና። ማዘር ተጎዲኣ ኣላ። ኣቐዲምና ኢና እቲ ሓሳብ ሓሲብናዮ ነይርና፣ ግን ኩሉ ፍቓድ ኣምላኽ እዩ። ዝኸበደ ነገር ከዓ ናይ ሞት ናይ ኣደ ሓዘን እዩ። ዝኾነ ግን ፍቓድ ኣምላኽ ደው ዘብሎ ነገር የለን። ንወላዲትኪ ወይዘሮ ሰንበቱ መንግስተ ሰማያት፣ ንዓኺ ከዓ ምፅንናዕ ንመነ ማለት እዩ። ኣምላኽ ምፅንናዕ ሂቡ ከዓ ደቅኺ ኣደ ኮይንኪ ብዕድመ ናይ ኣዴኺ በፂሕኪ ኩሉ ክትገብሪ ትምኒትናን ጸሎትናን እዩ። ሕራይ ስምረት፣ በተዓባብያኺ ክንጅምር። ሙሉእ ሽምኪ ስምረት መን ኢኺ? ኣተዓባብያኺ? ኣነ መጀመርያ ገዛይ መፂኹም ንክተፀናንዑኒ ዝገበርኩምለይ የመስግን። ካልኣይ ኣነ ኣኽርያ ተወሊደ፣ ስምረት መለስ ይበሃል። ኣብ ሪጋ ሶማል ተወሊደ ዓብየ። ናብራና መነባብሮና ኣብ ፅርግያ እዩ። ሸቐጥ፣ ሓምሊ ከምኡ እንዳሸቀጥና ናይ ሃገር ስምዒት ኮይኑ ምስ መሓዙትና ተኣኪብና ሳልሳይ ዙርያ ወሪደ ሃገራዊ ኣገልግሎት። ድሕሪ ታዕሊም ከዓ ኣገልግሎት ኣብ በዓል ዓሰብ ኣብ ራብዓይ ብርጌድ እና 29 ክፍለ ሰራዊት ኣገልጊለ። ሳልሳይ ዙር ተጣይስና። ምስ ተጣየስና ክተት መፂኡ ከቲትና ኣብ በዓል ዓላ ጋድየን ኣብኡ ማእቶት ተባሂሉ ምስ ጀመርና ካብኡ ንዓሰብ ተበጊስና። ኣብ በዓል ባዳ መጀመርያ ዶብ ክትንከፍ ጫፍ ጫፍ ክጅመር ከሎ ዶባት ኣብኡ ነርና። ሳልሳይ ወራር ማለት እዩ። ድሕሪ ካብኡ ሳልሳይ ወራር ዋላ ቀዳማይ ወራር? ቀዳማይ ወራር ባዳ ክተት ማለት መጀመርያ ዶብ ክተናኸፍ ከሎ ክኣትዉ ከለዉ ኣብኡ መፂኦም ተጋሩ መፂኦም ናብኡ ብጣዕሚ ፅቡቅ ጌርና ተቐቢልናዮም። እዞም ተጋሩ ማለተይ ንመጥቃዕቲ ኢሎም ድመፁና ኮይኑ ይስምዐና ነይሩ። ኣባልና ሓባሪ መራሒ ሓይለይ ነዞም ኣሃዱ ንስኹም ሎሚ ኣይትድረሩን ኢኹም፣ እዞም ኣጋይሽና መፂኦም ዘለዉ ክነድሮም ኢና፣ ኣድሪርና ንሕና ብካልእ ወገን ኢና መፂና ምስ በሉና ሳልሳይ ወራር ለይቲ ቀዳማይ ወራር ማለት እዩ። ቀዳማይ ወራር ማለት ለይቲ ሽዑ ክተት ተባሂልና ከቲትና ኣቲና ማለት ኣብ ዘለናዮ ቦታና ማለት እዩ። ግን በብደረጃ ብደረጃ ክንገብሮ ሲ ሕጂ ኣብ ኣኽርያ ተወሊድካ ዓቢኺ። ብዙሕ ግዜ ሕጂ ሰብ እንታይ ትብል እቲ ዝረኽቦ ቀዳማይ ፀጋ ናይ ተፈጥሮ እንታይ እዩ? ትምህርቲ እዩ። እስከ ኣብ ትምህርትኺ። ኣብ ትምህርተይ ኣዚላ ክፍሊ ኣብ እንዳ ገብርኤል ማለት ተማሂረ። ካልኣይ ሳልሳይን ከዓኒ እንዳ ጓዓሊ ቤት ትምህርቲ ካብ ሳልሳይን ራብዓይን እንዳ ጓዓሊ፣ ሓምሻይ እንዳ ገብርኤል፣ ሻድሻይ ከዓ ቤት ትምህርቲ ኣዱሊስ ተማሂረ። ኣብ ሻድሻይ ገዲፍክዮ? ኣብ ሻድሻይ ክፍሊ እዚ ናብራ ናይ ገዛና ኣዴና ኣዕብያትና። ናብራ ናይ ገዛና ካብ ቀደምና ኣዴና እንዳ ሰብ ሓፂባ ስለ ዘዕበየትና። ቀልጢፍኪ ሓላፍነት ናይ ገዛ ተሰኪምኪ። ሽዑ ንባፅዕ ከይደ ኣነ። ስለዚ ሲ ካብኡ እዩ ሕጂ ጓል ባፅዕ ኢሉ መፂኡ ካብኡ ካብኡ ሳዋ ወሪደ ካብ ባፅዕ። ድሓር ካብኡ ከምኡ እዩ ሕጂ። ካብኡ ደቂ ባፅዕ ኢልና ተኣኪብና ንባፅዕ ምስ ወረድና ካበይ መፂኽን ትበሃል ኣብ ሳዋ። ሽዑ ካብ ባፅዕ ሽዑ ብጓል ባፅዕ ብኣ ጌራ ሽም ከይዳትን ለጊባትን። ኣነ ኣኽርያ ኣብዛ ሪጋ ሶማል ኣብኣ ተወሊደ ኣብኣ ዓብየ። ስለዚ ሻድሻይ ክፍሊ ስለ ዝገደፍክዮ እምበር ትምህርቲ ወዲእኺ ተትኸዲ ነርኪ ሳልሳይ ዙር ኣይምኸድክን ማለት እዩ። ኣይምኸድኩን። ኣብ ዕድሜኺ ኣብ ዕድመ ኣብ ዕድመ ንባፅዕ ንምንታይ ኬድኪ? ንምንታይ ኬድኪ? ንምንታይ ስራሕ ኣይነበረን። ሽዑ ንኣሽቱ ኢና ነርና። መሓዙተይ ነይረን ንኺዶ ንስራሕ ንባፅዕ ኢልና ባፅዕ ወሪድና። ኣብ ባፅዕ ከዓ እንዳ ሻሂ ይሰርሕ ነይረ። ኣብ እንዳ ሻሂ ይሰርሕ ኣብ እንዳ ሻሂ ይሰርሕ ነይረ። ኣብኡ ከዓኒ እንዳ ኩዕታይ ዝበሃሉ ነይሮም። ብሌላ ዝፈለጥናየን በዓል ነጃ ዝበሃላ ኣብቲ ገዝአን ኣዕቂበናና። ኣይንፈልጦን ኢና ነርና ባፅዕ ንኣሽቱ ኢና። ኣደይ ሰንበቱ ዝከረኒ መጀመርያ ምስ ጠፋእና ካብዚ መፅያ ወሲዳትና ካብ ባፅዕ። ሽዑ ካልኣይ ግዜ ተመሊስና ንባፅዕ ምስ ከድና ኣብ እንዳ ሻሂ ይሰርሕ ነይረ ኣብኡ። ስለዚ ንማዘር ወላዲት ክትሕግዝ ኢልኪ እቲ ቀንዲ ሓላፍነት እታ ሓላፊ ምዕባይ ሓፍተይ ነይራ እንድያ። ሕጂ ግን ኣነ ሓደ ዋዒ ነይሩ እንድዩ ኣብቲ ዋዒ ግዜ ስለ ዝነበርና። ልቦና ድዩ ዋላ ዋዒ? ሕጂ ብሓፈሻ ወዲ ሰደደኪ? ንሕና በቃ ክንሰርሕ ኢልና ኢና ወሪድና። ነዴ ክትሕግዝ እወ፣ ክሕግዝ ኢለ ወሪድና። ከመይ ትሕግዝያ ነይርኪ? ማለት ካብታ ደሞዝና ዝወሰድናላ ብዝከረኒ 250 ኢና ንሰርሕ ነርና ምስ ቤት ቁርሲ ከተም ትበሃል። ዳሕራይ ኣብኡ ጠቕሊልና ኮይንና በቃ ኣደይ ትመፅእ ወርሒ ወይ ወርሒ ኣውቶቡሳት ነይረን ሽዑ ናይ ግሊ ብኡ ገይረ ይሰደላ። ኣብኡ መፂኣ ከዓ ትርእየኒ። እታ ከተም ትበሃል ከዓ ከም ኣደይ ኮይና፣ ኣጆኺ ስምረት፣ ደሓን ኣዴኺ እንቋዕ ተላለኽዋ፣ ባዕለይ ገዛ ከይደ ክብፅሓልኪ ኢላ ኣብኡ ይቕመጥ ነይረ። ካብኡ ምስ ወፃና ሽዑ ካብ ወፂና ንኺድ ዶ ሳዋ፣ ንኺድ ዶ ሳዋ ምስ ተባሃለ ሳልሳይ ዙር በደይ ዕድመ ከይደ ማለት እዩ። ኣብቲ ሞያኺ ክንምለስ፣ እሱ እዩ ቀንዲ ዘዘራርበና ዘሎ። እቲ ሞያ ናይ ስነ ጥበብ እቲ ክልተ ነገር እዩ። ቅድሚ ናብ ሰራዊት ምእታው ሞያኡ ዘላሊ ኣሎ፣ እቲ ገሊኡ ካብ ሰራዊት ዝፈሪ ኣሎ ማለት እዩ። ሕጂ ናትኪ ከመይ እዩ? ቅድሚ ምእታውኪ ዲኺ ሞያ ከላሊኺ ዋላ ኣብቲ ሰራዊት እዮም ሞያ ከም ትፈልጢ ገይሮም? ኖ፣ ኖ። ኣብዚ ገዛውቲ ምሽ ከምዚ ዳስ ጌርካ፣ ዕንጨይቲ ጌርካ፣ ከምዚ ናይ ቀደም ፃውዒት ሳዕስዒት መንግስቲ ኤርትራ ክኣቱ ከሎ፣ ሽዑ ምሽ ከምዚ ናይ ተጋደልቲ ደርፊ ነይሩ፣ ከምኡ ደርፍ ነይረ። ናይ ገዛውቲ ንኣሽቱ ከለና። ሽዑ ማራ ስምዒት ናይ ደርፍስ ብዙሕ ነይርኒ ክብል ኣይክእል፣ ኣይነበረንን ክብል ብዙሕ ኣይኮንኩን ነይረ። እዚ ናይ ገድሊ ምስ መፀ ግን፣ እዚ ናይ በዓል ደም ረሃፀ ንዓኺ ገለ ዝብል ደርፍታት ከምኡ ንደርፍ ነርና። ሽዑ ከምኡ እንዳደረፍና ንሳዋ ምስ ከድና፣ ኣብ ሳዋ ምስ በዓል ኣማኑኤል ሞሞና ክሕወስ ምስ ተባሃሉ፣ ዝያዳ ትሕቲ ዕድመ ዝያዳ የብላ ደኣ እሞ እንታይ ክትደርፍ፣ ደሓነይ ትፅናሕ ተባሂሉ። ካብኣ ኣብ ሰራዊት ከዓኒ ብናይ ብርጌድ ኢልና ጀሚርና። ኣብ ሰራዊት ሕጂ ክልተ ግዜ ኢና ንመፅእ ዘለና። ቀዳማይ መድረኽ ስሩዕ ውትድርና ወይ ከዓ እቲ ምዱብ ውትድርና እዩ። እቲ ካልኣይ ከዓ እቲ ድሕሪ ምኽታት ዝመፀ እዩ። ሕጂ ኣብቲ ምዱብ ሰራዊት ከለኺ ዲኺ ዋላ ኣብቲ ምኽታት? ኖ፣ ኖ፣ ኣብ ምኽታት ምስ ኣተና ኢና። ሕጂ ኣብ እንዳ 29 ኢኺ? ኣባል 29። ኣብ እንዳ 29። ኣብ ክተት፣ እወ። መን እዩ ሕጂ ኣብኡ ፀኒሑኩም? እዚ ታደሰ ኣሜሪካ። ታደሰ ኣሜሪካ። እሳቶም ፀኒሖምኒ። እዚ ዘርእሰናይ ሽዑ ምሳና ነይሩ። ዘርእሰናይ ዘን ዓኩየላን እዛ በዓል ድራማ ነይራ ኣብ ዓዲ ሰራሕናያ። ንዓኺ እንዳ ግንባር ከየብፃሕኩኺ ካብዛ ኣሃዱ እዚ ኣይወፅን ይብለን ነይሩ። ሽዑ ኣብ እንዳ ግንባር ምስ ኣተና በዓል ኣጅሬ፣ እዚ ዳንኤል ገብሩ፣ ኣሜሪካ፣ እዚ ዘርእሰናይ፣ እቶም ዓበይቲ ማለት እዮም። እቶም ተፈለጡ ዝፀንሑ ማለት እዩ። እሶም ሽዑ ኣብታ እንዳ ግንባር ምስኦም ዝሰርሕ ነይረ። ተላሃይት ትኸውን፣ ተዋሳኢት ትኸውን፣ ድምፃዊት ትኸውን ኢለ እሞ ዝያዳ ንዓኺ ኣየናይ ይስሕበኪ ነይሩ? ኣነ ደርፊ እየ ዝፈቱ፣ ድምፃዊት እየ ዝፈቱ። ኣብቲ ስራሕ ግን ክትሰርሕ ኢኻ ድሕሪ ሎምኻ፣ እቲ ስነ ጥበብ ድሕሪ ኣቲኻ፣ ኣብቲ ውሽጢ ድሕሪ ኣቲኻ ኩሉ ነገር እዩ ባህ ድብለካ። ክራር ክለምድ እሓስብ ነይረ። ዳርጋ ክላስ በልዮሙላ ነይሮም፣ ኣይኮነን ደኣ እምበር። እቲ ቀንዲ ዝፈትዎ ኣነ ስነ ጥበብ ግን ደርፊ እዩ ነይሩ። ደርፍን ሳዕስዒት፣ ትልሂት። ክልቲኡ ክትፈትዊ ነይርኪ? እቲ ቀንዲ ማለት እዩ። ሕጂ እታ ደሓር ዘዝመዓኸላ ግን ዝያዳ ከዓ ኣብቲ ምውሳእ ከዓ እታ ኣብ ምውሳእ ከዓ ኣእትዮሙኒ። ጃሎነ ትብል ጃሎነ። ሳይት ጌርክያ ማለት እዩ። እስከ ብኣብነት ኣብታ ትልሂት ኣብ ምንታይ ትብል ኢኺ? እታ ፍልጥቲ ናትኪ ትልሂት? ኣብ ትልሂት እንታ ፅብቕቲ ሳዕሲዐ ኣላ ዝብል ኣብ ናይ ኩናማ፣ ኣብ ናይ ዓሊ ኩናማ። ዓሊ ኩናማ። ዓሊ ኩናማ ምሳና ዝነበረ ናይ እንዳ ግንባር ማለት እዩ። ኣብኣ ኩናማ ኣላትኒ፣ ኣብ ናይ ሕዳርብ መሓመድ ሕመቲታ፣ ኣብ ናይ ዳዊት ቢሌናይ ከማን ኣሎ፣ ኣብ ናይ ወርዲ እንዳ ግንባር ማለት እዩ ምሳና ማለት እዩ። ኣብተን ኩለን ትልሂትሲ ሳዕሲዐ፣ ካብ ናይ ትግርኛስ ኣብ ናይ ብሄራት ዝሳዕሳዕክዎ ይበዝሕ። ኦኬ፣ ካልእ ሕራይ፣ ሕጂ ኣብ ትልሂት ዝያዳ ማለት እዩ። ክንቅፅል ናብ ድራማ ክንመፅእ። ኣብ ድራማ ከዓ ድራማ፣ ኣላ። ጃሎነይ፣ ከምዚ ተኣኪቦም ከለዉ በዓል ግራይ ዝሰርሕዋ ጃሎነ። እዛ ጃሎ፣ ኣብኣ ተዋሳኢት ነይረ። ኣጅረ ኣነ ደሪስያ ኢልና። እወ። በታ ጃሎን ዝመፀት ኣብኣ ኣላ፣ ኣብኣ ድራማ ተዋሳኢት ኮይነ ሰሪሐ። ዝያዳ ተዘክረኪ ወይ ከዓ ንዓኽሲ ንስምረት ወይ ከዓ ጓል ባፅዕ ንእስነታ ተዘክረና፣ እቲ ናይቲ ግዜ እቲ ሞያዊ ብቕዓታ ኣብ ኣእምሮና ክመፅእ ትገብሮስ ኣየነይቲ እያ ሕጂ ኣብ ምውሳእ ማለት እዩ? ኣብኣ ሕጂ ተዋሳኢት እንደ ነይረ፣ ከምዚ ናይ ኲናት ጎይ ገለ መለ ዳሕራይ ደርፊ እዩ። ሙዚቃዊት ድራማ እያ ነይራ። እታ ጃሎነይሲ ሙዚቃዊት ድራማ እያ። ኣብኣ ኸዓ ደርፊ ነይራትኒ ማለት እዩ። እሳ እያ ሕጂ እታ ዝያዳ እታ ዝያዳ ዝፈትዋ እሳ እያ። ካልእ ኣብኣ እንታይ ኣሎ ከምቲ ኣብኣ እስከ እንታይ ኣብ ምውሳእ ካልእ እንታይ ኣበርክቶ ኣለኪ? ኣብ ካሊእ ተዋስኦ? እወ። ኣብ ዓኬላ ኸዓ ትብል ነይራ። ብዙሕ ሕጂ እኳ ክርስዓ ክእል እየ። ዓኬላ ትብል ከዓ ዘርእሰናይ ዝሰርሓ ነይራ። ኣብኣ ከዓ ሰሪሐ ነይረ ተዋሳኢት። ሕራይ እሞ ኣብታ ብድምፂ ንብላ እታ ሳልሰይቲ ናትኪ ኣብቲ ሞያዊ ኣብቲ ስነ ጥበባዊ ፍርያትኪ ማለት ስነ ጥበባዊ ስራሕኪ እታ ሳልሰይቲ ከዓ እታ ድምፂ ከም ድምፂ ደርፊ፣ ድምፃዊት። ደርፊ እንታይ ትብል እያ? ልዕሊ ዝኾነ ይኹን እዋን ኣብዛ እዋን እዚኣ ህቡብ ዘሎ ግርማይ ባኮ፣ ኣብዚ ቀረባ ግዜ ኸዓ መንግስተ ሰማያት በፂሑ ዝተመልሰ ሓቀይ ክንብሎ ንኽእል ኢና። ምኽንያቱ ባዕሉ እውን ከምኡ ኢሉ ቦታ ኮንካ ኢሎሞስ ድዕልለኒ ስኢና ካብ መንግስተ ሰማያት እዩ ድብል ኣሎ እሞ፣ እስከ ግርማይ፣ መጀመርያ እንታይ እዩ ክበሃል ዝቐነየ ደኣ እስከ ናትካ ትንክፍ ከነብላ እሞ፣ እንታይ እዩ ዘሰንብድ ነገር ክንሰምዕ ቀኒና? ዝርእየካ ዘለኹ ጽቡቕ እዩ ዘሎ እቲ ነብሲ፣ እንታይ ነይሩ? ካብ እንታይ መበገሲ እዩ? እወ፣ ናተይ መእተዊ ክኾነና ነቲ ኩነታት፣ ብዝኾነ ከም ኩሉ ሰብ ዝሓምም ሓሚመ። ሓሚመ፣ ሓደ ክልተ ቅነ ኸውን ኣብ ሕክምና ደቂሰ እየ። ICU ኣትየ፣ ድሓር ጽቡቕ ምክንኻን ኣብቲ ኦሮታት ዝተገብረለይ ምክንኻናት፣ ጽቡቕ ምክንኻን ተገይሩለይ፣ ኣብ ደሓን ኩነታት ኣለኹ። ግን ብዝኾነ ንሱዳን ከይደ ክሕከም እየ ሕጂ። እቲ መደብ እቲ ዝግበር ኣብዚ ተገይሩ እዩ። ካብዚ እንዮ ግን ናብ ደገ ከይድካ ክሕከም ስለ ዘሎ ንደገ እየ ክኸይድ። እዚ ናይ መእተዊ ናብቲ። ብዝኾነ ግን በዛ ኣጋጣሚ፣ እዛ ናይ ሕማመይ ኣጋጣሚ ከዓ እዛ ስምረት ትበሃል ዘላ፣ ብዛዕባ ስምረት መለስ ኣባልና ኣጋጣሚ ኣብዛ ሓዘነይ ሓንቲ ተሰንብድ ነገር ገይራ ኢልዋ። መቸስ ሓደ ሰብ እዩ፣ ግርማይ ባኮሲ ሓሚሙ መይቱ፣ ሬስኡ ተቐቢለ ባዕለይ እትየ መፅየ ስጋዕ ከምኡታት ኢልዋ። ብዝኾነ እዛ ቆልዓ እዚኣ ምስቲ ዝነበረና ፍቕሪ ናይ እቲ ግንባር ዓሰብ ከለና ብሓንሳእ ኢና፣ ኣነ ከም ሓላፊ፣ ኣሳ ከም ኣባለይ። ሰንቢዳ፣ ብጣዕሚ ሰንቢዳ፣ ኮንትራት ታክሲ ገይራ ምስ ካልኣይታ ሃፅ እንዳበለት ነፀላኣ ገይራ ጠቕሊላ ገዛይ ትፈልጦ ስለ ፅንሐት ናብታ ገዛይ መፅያ። ብዝኾነ እትው ምስ በለት ሓንቲ ኣባል ኣብቲ ካንሸሎኣ ጎረቤት ዘላ ምስ ረኣየታ፣ ነፀላ ከውርድዮ ዝሓብተይ፣ ኣውርድዮ ደሓን ፈሊጥና ከለና። ግርማይ ኣለዉ ዕልልዮ። ኮፍ ኢሉ ዕልል ኣሎ ዕልልዮ። ኢላ ነፀላኣ ኣኪባ ስምረት፣ ኣነ ኣይፈለጥኩን። የዕሊልና ስምረት ጓለይ በየን መፂኺ ገለ ብል። ዋእ፣ ሰው ኢለ ኣጋጣሚ በዚ ክዛወር ኢልና ፀኒሕናሲ፣ እታ ገዛ ከዓ ፍልጣ ፅናሕኩሲ፣ ደሃይካ ክገብር ኣሎ ዶ ግርማይሲ፣ እዞም ደቁኻ ከዓ ዘይረኣናዮም ገለ ኢልና፣ መቸስ ካልእ ዓጀውጀው ኢልና ከይድና። ድሓር ምስ ከደት እዚ ዜና ዝመፀን ዘሎ፣ እዚ ኣኽባር ሰንቢዳ ከም ዝመፀት፣ ኮንትራት ታክሲ ገይራ ከም ዝመፀት፣ ሓደ ሰብ ከምኡ ኢሉ እሚንዋ። ዝኾነ ናይ ስምረት ጉዳይ ክንኣቱ ዝኾነ ናትካ እምበር ንሞት ደብፅሕኻ ነይሩ እቲ ሕማም? እወ፣ ከመይ መስለካ፣ ሕጂ ናይ ልቢ ስለ ዝኾነ፣ ናይ ልቢ ማዕበስቲ ስለ ዝኾነ፣ እቲ ናይ ስብሒ ሻምብቆታት ልብሲ ደም ዓቢስዎ ኣሎ፣ ከምታ ሽሙ። ኣብቲ ICU እንድሕር ኣቲኻስ ከምዚ ከባድ እያ እታ ሕማም። ሽዓሲ ተጓዮ በዓል ጆን ሜራ ሓንጣል ተዘይወስዱንሲ፣ ኣነ ዕግሽግሽ ክብል ምወደቅኩ ማለት እዩ። ዝኾነ ግን ቀልጢፉ ስለ ዝተረዳእኩ ረዲኦምን እዮም እምበር፣ ናይ ብሱ ከዓ ልዕሊ ኩሉ ናይ ኣምላኽ ነገር እንድዩ። ኣብ ሞት የብፅሓካ ዶ የብፅሓካ፣ ብዝኾነ ግን ስጋብ ሕጂ እውን ይጓየየ ዘለኹ ሱዳን ይመስለኒ እቲ መንገዲ። ሱዳን ከይደ ክሕከም እዩ እቲ ይጓየ ዘለኹ። ብዝኾነ ኣነ ሕማም እውን ብዙሕ ዕድል ኣይቦን እየ ነቲ ሕማም። ዋላ ኣብቲ ኦረታ ከለኹ እውን ምሉቕ ኢለሲ ኣብቲ እንዳ ዝማም ዋሳእ ነይረ እየ። ሕጂ ዋ ኣሎ እንዶ፣ እናሃለ እንዶ ጥዑይ እንድዩ ገለ ክበሃል ከሎ ሓቆም እዮም። እንታይ ዳ ንሕማም ገፅ ተሂብካ ዳ እሞ ደይመልስ እዩ ዝርምሰካ። ብዝኾነ ነብሰይ እውን ደሓን እየ ዘለኹ። ዝኾነ እዛ ትበሃል ዘላ ናይ ሕክምና ኸ እዛ ናይ መጥባሕቲ ላታ ንእሽተይ እሳ ግበር ተቢሎምለይሲ፣ እሱ እዩ ኣብኡ እኒኦ ናይ ፈጣሪ ጉዳይ እዩ። ኣብኡ ሕጂ ናብቲ ክሳይና ክንኣቱ እሞ ንዓኻ እውን ሙሉእ ጥዕና ንምነየልካ። ኣሜን፣ ኣሜን። ነቲ ኩሉ ተሻቒሉ ዝፀንሐ ከዓ ግርማይ እንዳሎ ምሳና ኣሎ። ናብ ሙሉእ ጥዕና ክመፅእ ከዓ እቲ ጸሎትናን ትምኒትናን እዩ። እስከ በቲ ናይ ርህራሄያዊ ዝኾና ባህርያት እስከ ንገረና። እወ፣ ስምረት እንታይ መስለካ? ምስ ስምረት ኣነ ክፍለያ ከማን ኣይደልን እየ ንስምረት። ዋላ ብምሉኦም እቶም ጋንታና ኩሎም ሓንቲ ሓቂ ዝምስክርዎ ሓንቲ ሓቂ ኣላ። ስምረት ብጀካ ሰሓቕ ካልእ ካእቲ ምትሕልላይ ውፍይቲ እያ። ናይ ብሓቂ እያ ውፍይቲ። ድሓር ጎበዝ እያ። ደኺመ ዑደት ጸኒሕካ መጺኻ ሰናእና ኢኻ ትብል። ሙሉእ ለይቲ ክትርኢ ሓዲርካ ገለ። ሕጂ ኣነ ከመይ ይመስለካ፣ እቲ ኣብቲ ግንባር ዓሰብ እንዳ 29 ክፍለ ሰራዊት 29 እንዳ ነይራ ሰሓቒት እያ። ስምረት ኣብቲ ከባቢኻ ትልያ ኩልኻ ኢኻ ትስሕቕ። እንታይ እቲ ዕላል ከማን ከይፈለጥካ ትስሕቓ፣ ስሕቐካ እዩ። ሕጂ ስምረት ኣብቲ ስነ ጥበብ ንፍዕቲ እያ። ስነ ጥበብ ጥራይ ኣይኮነን ንፍዕቲ። ደራፊት እያ ነይራ፣ ተላሃይት እያ ነይራ። ኩሉ እቲ ስነ ጥበብ ጽቡቕ እጃም ነይርዋ። ካብተን ንፉዓት ደረፍትና ኣብታ ባህሊ ዝነበረት እያ። ብዝኾነ ግን ኩሉ ሻዕ ዕድልካ እንዲኻ ተልዕል። ስምረት ኣጋጣሚ ናይ ወሊድ ናይ ገለ ውላድ ስለ ዘጋጠማ ካብቲ ስራሕ እውን ወፂኣ እያ። ውላድ ምስ ገበርካ፣ ሓዳር ምስ ገበርካ እውን ናይ ሓዳር እውን ናይ ዕድል ነገር እዩ። ሓዳር እውን ጥጡሕ ሓዳር ክኾነልካ ክእል፣ ንፉዕ ሰብኣይ ተኾይኑልካ ወይ ከዓ ንሱ ከዓ ናቱ ኣጋጣምታት ከዓ ኣሎ። ጥጡሕ ሓዳር ተጌርካ ከዓ ተፃጊምካ ከዓ ፀገማትካ ትሰግሮ ኢኻ። ብዝኾነ ስምረት ክልተ ቆልዑ ወሊዳ ኣላ። እቲ ሓዳር እውን ኣይጣጥሓላን። ኣብቲ ስድራ እውን ፀገማት ፀኒሑ፣ ማለትሲ፣ እቲ ሕፅረታት ፀኒሑ። ስምረት መፅያ ነዞም ክልተ ቆልዑ እዚኦም እንደገና ኣደ ቆልዑ ኮይና ነዚ ክትውድኦ ከም ዘይትኽእል ፍሉጥ ነገር እዩ። ስለዚ ኩሉ ሻዕ ምስ ንሕና እንታይ ክግበር ይከኣል፣ እንታይ ክግበር ይከኣል ግን ኩላህና ከዓ ኢድ እንዳሓፀረና እምበር እንታይ ክግበር ይከኣል ንብል ኢና። ንሕና ስምረት ሓፍትና ማለት ምሽ ከም ጓል ጉጅለና መጠን ብዕቲ ኣብ ኩሉ ዓውዲ ስነ ጥበብ ሓያልን ንፍዕቲ ትነጥፍ ዝነበረት እያ። ማለት ስምረት ንዓና ከምዚ ክስታይና ኢና፣ ምሽ ከምዚ ዳርጋ ከም ወዶ ወዶ ጌርና እውን ንወስዳ ኢና፣ ከም መሓዛና፣ ከም መተዓልልትና፣ ንፍዕቲ ብኩሉ፣ ብሳዕስዒት ይኹን፣ ብቮካል ድምፂ ይኹን፣ ዋላ ብደርፊ፣ ብዝተፈላለየ ዓውዲ ንፍዕቲ እያ ማለት። ዋላ ኣብቲ ዓውዲ ናይ ኲናት ዝነበረ ናይ ወራር ወያነ ገለ ማለት እዩ፣ ንፍዕቲ ብኩሉ ትነኣድ ጓል፣ ቀላል ዘይኮነት ጓል እያ ማለት እዩ። ተረዲኣትካ ኣላ? ከምዚ ሸረሪካ ትሓልፋ ንስምረትሲ ኣይኮነን። ዋላ ብባህሪ ብኩሉ፣ ኩሉ። ብኩሉ ነገር። ኩሉ ኣደ እያ፣ ባህርያት እዩ። ኣደ እያ፣ ሓፍቲ እያ። ከምቲ ጓል ኣንስተይቲ ዝኾነ ዘይኮነሲ ፍልይ ዝበለ ዘብላ ናይ ስምረት ኩሉ ስለ ትኸውን ጥራይ። ስምረት ንዓና ከም ኣዴናን ሓፍትናን መሓዛናን ብኩሉ ኢና ንገልፃ። ስምረት ኣብ ኩሉ ዓውዲ ንፍዕቲ፣ ኣብ ኩሉ፣ ዋላ ብኩናት በል፣ ዋላ ብጥበብ በል፣ ዋላ ብኩሉ ዓይነት ዓውዲ እታ ዝነፍዐት፣ ኣብ ማሕበራዊ ህይወታ፣ ኣብ ማሕበራዊ ህይወታ ኹን ኣብ ኩሉ ነገር ዘሎ እታ ዝነፍዐት ኢለ ይገልፃ ኣነ። መጀመርያ ማለት ብዛዕባ እዛ ንፍዕቲ ስነ ጥበባዊት መሳርሕትና ዝነበረት ስምረት ጓል ባፅዕ ማለት እዩ። ብጓል ባፅዕ እያ ትፍለጥ። ከም ናታ ተገዲስኩም ኩሉ ነገር ከምዚ ኢልኩም መደባት ምስራዕኹም ኣነ ከየመስገንኩኹም ኣይተርፍን። ቀፂልና ስምረት መለስ ማለት እዩ፣ ጓል ባፅዕ። ሌላና ኣብዚ ሕጂ እዋን እዚ ነዊሕ እዋን ከይዱ ኣሎ ማለት እዩ። ኣብቲ መጀመርያ ድሕሪ ሳልሳይ ወራር ምስ ወዳእና ኩልና ናይ ኩነታት ምስ ተወድአ፣ ብድሕሪኡ ናይ ባህልታት ናይ ግንባር ብደረጃ ቦጦሎኒ፣ ሓይሊ፣ በራጊድ፣ ክፍለ ሰራዊት ከምኡ እንዳበለ እንዳወሰኸ ክሳብ ግንባራት ዝነበረሉ ሰዓታት እንዲ ነይሩ። ኣብቲ እዋንቲ ሽዑ ኣብቲ ናይ ግንባር 491 ወይ ኣብቲ እዋንቲ ዓኩየላ ትበሃል ነይራ፣ ባራዶ ዓውን ትበሃል ነይራ እያ። ኣብኡ እቲ ሌላና ማለት እዩ፣ ምስ ስምረት ማለት እዩ። ከም ጉጅለ ባህሊ እሳ ካብ እንዳ 29 ኣሃዱ እያ መፂኣ፣ ኣነ ከዓ ካብ 23 ኣሃዱ። ከምኡ ከከብ ኣሃዱ ኩሉ ሰብ ተጠራኒፉ ኣብቲ እዋንቲ ማለት ብኸምኡ ኣብቲ እዋንቲ ሰዓት ኣብቲ ግዜ እቲ እዩ ማለት እቲ መጀመርያ ሌላና ወይ ከዓ ብሓንሳብ ፊት ንፊት ዝተረኣኣናሉ ከም ሰብ ማለት እዩ። ስምረት ንፍዕቲ እያ። ኩሉ ግዜ ዝብላ ዘረባ ኣለሃኒ። ስምረት ካብቲ ስነ ጥበብ ቁሩብ ዝልሕጥ ኢላ፣ ማሲ ኣይ ከምኡ ክትከውን ኣይነበራን ገለ ኢልካ ትሓስብ። ኩሉ ነገራት ግን ሓደ ሓደ ግዜ ከዓ ባዕሉ ዘይምችእካ ግዜ ኣሎ። ኩነታት ዝፀልወካ ነገራት ኣሎ። ብዓብኡ እውን ናይ ጥዕና ጉዳይ እውን ፀገማት ዝፈጠረ ነገራት እውን ካብ ኩሉ ነገራት ኣታሪፍዋ እምበር፣ ስምረት ጓል ባፅዕ ማለት ሲ ብጣዕሚ ንፍዕቲ ድምፃዊት ዝነበረት ኣብቲ ሽዑ እዋን ሲ ነፍሲ ወከፍ ግንባራት ክንከይድ ከለና ሲ ብጣዕሚ ብልፅቲ፣ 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 በቃ ኣዝያ ተቐባልነት በቲ ሰራዊት ይኹን በቲ ህዝቢ ዝነበረ፣ እቲ ድምፃ ከዓ ሓደ ፍልይ ኢሉ ካብቲ ናይ ጓል ኣንስተይቲ ክትብሎ ትኽእል ናብ ናይ ወዲ ተባዕታይ ዝኸደ ልሕትት ኢሉ ከዓ ጥዑም ድምፂ እዩ። ብጣዕሚ ደስ ዝብል ማለት ኣብቲ እዋንትስ ከማን እቲ ተቐባልነት እንድሕር ክትሪኦ ኮንካስ ደርፍታት ሲ ፍሉጥ ኣብ ማስ ሜድያ ወይ ኣብ ገለ ዝወፀ ገለ ደርፍታት ኣይነበረናን። ግን በቲ ሓድሽ ደርፍታት ሽዑ ዝተሰራዕካዮ ሒዝካዮ ዝመፃእካ ኣብ ህዝቢ ኣብ እዝኒ ዘይፀንሐ ደርፍታት ገይራ እያ ሰብ ተንቀሳቕስ ወይ ከዓ ትስሕብ ሰብ ነይራ ማለት እዩ። ሕጂ ስምረት ብኩሉ ነገራታ ብጣዕሚ ብልፅቲ ሰብ፣ ብጣዕሚ ንፍዕቲ ደራፊት፣ ንፍዕቲ ተላሃይት፣ ንፍዕቲ ጠርናፊት፣ ኩሉ ምስ ወዱ ምስ ጓሉ ሰሓቂት ገለ። ኤኒወይ ደሓን ስፐርያሞ ከዓ እቲ ዝነበረ ድምፃ ከዓ ካልኣይ ግዜ ክንሰምዖ። መጀመርያ ከምዚ ዓይነት ሓሳብ ምሕሳብኩም ጥራይ፣ እቲ ምሕሳብ ድሕሪ ዝመፅእ ሓገዝ፣ ድሕሪ ዝመፅእ ምድግጋፍ ካልእ ኣርእስቲ እንድዩ። እቲ ምሕሳብ ጥራይ ወይ እቲ ኣፍልጦ ምሃብኩም ንጓል ባፅዕ ብዘይ መጠን እየ ዘመስግነኩም፣ ብዘይ መጠን። ምክንያቱ 21 ዓመት ኢኹም ትመልሱኒ ዘለኹም። 2001 ኢና ኣብ ባህሊ ግንባር ዓሰብ ጉጅለ ባህሊ ባራዋ ዶዓ ትብል ክነቕውም ከለና፣ ሕጂ ጉጅለ ባህሊ ንስሪ ትበሃል ዘላ ናይ እዚ ምብራቕ፣ ኣነ እውን ካብቶም ጠርነፍቲ ናይታ ጉጅለ ሓደ ስለ ዝነበርኩ፣ ኣብቲ መጀመርያ ክንእክባ ከለና እታ ጉጅለ ጓል ባፅዕ ስርሕቲ ሰብ እያ ንዓና መፂኣትና። መጀመርያ ቅድሚ ሽማ ብሰሓቓ እየ ፈሊጠያ። ካዕ ካዕ ኢላ ትስሕቕ። ሓዳሽ እኮ እያ መፂኣትና። እንታይ እያ እዚኣ? ዝገርመካ ሙቐት እያ። ሕጂ ኣብ ሓደ ጉጅለ ባህሊ ኩሉ ግዜ እንታይ ኢኻ ትደሊ? ኣባኻ ዝመፅእ ሓደ ርእሰ ተኣማንነት ዘለዎ ሰብ፣ ወኻዕኻዕ ዝብል ሰብ፣ ዝተሰርሐ ሰብ ክመፀካ ከሎ ዓቢ ነገር እዩ። ምክንያቱ ነዊሕ እዋን ኣብ ስነ ጥበብ ዓለም ክንሓልፍ ከለናስ ታተ ዝብል ሰብ ኣምፂኻ ንዕኡ ናብ ሓደ ደረጃ ክተብፅኦ፣ ናብ ብቕዓት ክተብፅኦ፣ ደሓር ካብኡ በሎ ኣቢልካ ንላዕሊ ክተብፅኦ ከቢድ መስርሕ ኢኻ ትሓልፍ። ጓል ባፅዕ እዚ መስርሕ እዚ ኣይሓለፍና። መጀመርያ ምስ ሙሉእ ብቕዓታ እያ መፂኣ። ሰሪሓ መፂኣ። እዚ እንታይ ጠቒምዋ? ኣብቲ ዝነበረት ኣሃዱ ክፍለ ሰራዊት 29 ጉጅለ ባህሊ ናይ ክፍለ ሰራዊት እውን ነይርዎም እንድዩ። ከም በዓል ህቡባት ፍሉጣት ስነ ጥበበኛታት ዘርሰናይ ተስፋይ፣ ታደሰ ዑቕባዝጊ ኣሜሪካ ኣብቲ ጉጅለ ባህሊ ምንባሮም ብዙሕ ሓጊዝዋ እዩ። ብዙሕ ተሰሪሓ እያ መፂኣ። ሕጂ እቲ ምሳና ክትመፅእ ከላ ብዘይ መጠን ምስ ዋኻዕዓ ምስ ኩሉ ሽኽስያ እያ፣ ምሽ ኣለካ ሓደ ኣርቲስት ከማልኦ ዘለዎ ካብቶም ኩሎም ዝመፁ ናብቲ እዋንቲ ካብቶም ኩሎም ዝመፁና ብምሉኦም ምስ ሙሉእ ርእሰ ተኣማንነታ ዝመፀት ሰብ እያ። እቲ ዓቕሚ እውን ነይሩ፣ እቲ ድምፂ እውን ነይሩ፣ እቲ ዕድል ዝገበረቶ ካብኡ ሲ ብርቱዓት ኣርቲስት ካብታ ጉጅለ ባህሊ ባራዶዓ ዝብለካ ዘለኹ እዛ ሕጂ ንስሪ ትበሃል ዘላ ሙዚቀኛታት እቶም ኣዝዮም ፍሉጣት ሰባት ምሳና ነይሮም። በዓል ሃይለ ቅጫ ምሳና ነይሮም፣ ኣማኑኤል ኣውቄ ምሳና ነይሩ፣ በዓል ግርማይ ባኮ ብዓቢኡ ረኺብኩሞ ትኾኑ፣ ደበሳይ መሓሪ፣ ቃልኣብ ተወልደመድህን ንባዕሉ እውን ኣለዉ። እቶም ኣብቲ ዓውዲ ሙዚቃ ዘለዉ። ኣብ ዓውዲ ድራማ እውን ኣዝዮም ፍሉጣት ሰባት ኢና ጸኒሕና። ኣነ ባዕለይ ኣብቲ ድራማ እየ ሓሊፈ፣ ዘርሰናይ ተስፋይ፣ ታደሰ ዑቕባዝጊ ኣሜሪካ፣ ገሬ ማትኣ፣ ዳዊት ኣባነብሮ። ሕጂ ኣብ ሓንቲ ዓባይ ዝኾነት ጉጅለ ባህሊ ምስ ኣተወት ኣይተጋየሰትናን። ንኹልና ሓፍትና እያ ኮይና። ሕጂ ናይቲ ጉጅለ ባህሊ ኣደ፣ ናይቲ ጉጅለ ባህሊ ሙቐት ኮይና፣ ነቲ ጉጅለ ባህሊ ፉሕፉሕ ክተብሎ። ኣብቲ እዋንትስ ዓቢ ጸጋ ይመጽእ። ከምዚ ዓይነት ጸጋ ኣይትረክብን ኢኻ። ብፍላይ ኣብ ደቂ ኣንስትዮ፣ ኣርባዕተ ደቂ ኣንስትዮ ነይረናና። ቀስ እንዳበላ እኮ ድሓር እተን ካልኦት እውን ኣብቲ መስመራ መፂአን እየን። እሳ ግን ስርሕቲ እያ መፂኣትና እሞ ብንእሽተያ እየ ዝፈልጣ፣ ምስ ሙሉእ ዓቕማ እየ ዝፈልጣ። ኣደ ትሽዓተ ትብል ደርፊ ሒዛ እያ መፂኣትና፣ እንዳ 29 ትደርፋ ነይራ። ድሕሪኡ እውን ብርክት ዝበለ ኣፍሪያ ኣነ ዳርጋ ስለ ዝገደፍኮም ናብቲ ዜናዊ ስራሓት ናይቲ ግንባር እውን ዝያዳ ከድምዕ ስለ ዝተወሰድኩ እምበር ብዓቢኡ ጓል ባፅዕ ንዓይ ብሙሉእ ምልኣት እያ መፂኣትኒ። ናይ ሎም 21 ዓመት ክዝክራ ከለኹስ ጓል ባፅዕ ንዓይ እንድዒ ሓንቲ ኣብዚ እዋን እዚ ከምዚ በዓል ሄለን መለስ በፂሐንኦ ዘለዋ ደረጃ ኣብኡ ዝበፅሐት ጓል ባፅዕ ትበ ነይረ። ነዊሕ ተጣፊእና ነይርና። ሓደ ሓደ ግዜ ክረኽባ ከለኹ ኣብ ሸቐጥ ዓለም ገለ መለ ናይ ጎደና ገለ ተዋፊራ ረኽባ። ፅቡቕ ነገራ ሰብ ሰሪሑ ክብላዕ ከሎ ዓቢ ነገር እዩ። ፅቡቕ ነገር፣ እወ፣ ጸጋ እዩ። እወ፣ እወ። ኩላህና ካብ ንረዳዳእ ማንም ኣለና። ኣይተቋራብዐትን፣ ግን እቲ ክትኮኖ ዝግባኣ ግን ኣይኮነትን። ጓል ባፅዕሲ ዝተኾልፈት ስነ ጥበበኛ እያ። እቲ ክትበፅሖ ዝግባኣ ናትና ራኢ ዝነበረ ናታ ራኢ ኣይፈልጥን። ናትና ራኢ ግን ብዝለዓለ ጽፍሒ በፂሓስ ናብዚ ጉጅለ እዚ ባህሊ ዝሓለፈት፣ ከም በዓል ቃልኣብ በፂሖሞ ዘለዉ ደረጃ ኮታ ናብዚ ጉጅለ እዚ ባህሊ ዝሓለፉ እዮም። ኣብኡ ደረጃ እንዳተፀበና ዝተኾልፈትና እያ እሞ ጓል ባፅዕሲ ስርሕቲ ሰብ እያ። ስርሕቲ ስነ ጥበበኛ ኮይና ናብ ጉጅለ ባህሊ በራዶ መፂኣትና። ከመይ እያ ስምረት መን እያ? ኣብቲ ምሳኹም ዝነበረትስ ከመይ ዓይነት ስነ ጥበበኛ ነይራ? እወ፣ ስምረት መለስ ጓል ባፅዕ ኣብ ክፍለ ሰራዊት 29 ከም ተዋሳኢት፣ ድምፃዊ፣ ተላሃይት ኮይና እያ ትነጥፍ ነይራ። ምስ በዓል ዘርእሰናይ ተስፋይ፣ ታደሰ ዑቕባዝጊ ኣሜሪካ፣ በዓል መሓሙድ ወዲ ዕስቤ። ዳሕራይ ጉጅለታት ባህሊ ናይ ግንባር ክቖማ እንከለዋ ኸኣ ናብ ጉጅለ ባህሊ ግንባር ዓሰብ፣ ዳሕራይ ጉጅለ ባህሊ ባራደውዓ፣ ናይ ሎሚ ጉጅለ ባህሊ ንስሪ እዚ ምብራቕ ከም ተላሃይት፣ ድምፃዊት፣ ከምኡ እውን ተዋሳኢት ኮይና ትነጥፍ ነይራ ማለት እዩ። ብኸምዚ ኣበጋግሳ ሕጂ ብኸመይ ኢኹም ኣበጊስኩማ? ስነ ጥበበኛ ኮይና ድያ መፂኣት ዋላ ኣብ ሰራዊትና እያ? ብዙሕ ሰብ እዩ ኣብ ሰራዊትና ዝፍጠር፣ ብዙሕ ሞያ እዩ ዝፈሪ። ብኸምኡ ኢና ኸኣ ሰራዊት ኤርትራ ሲ እንታይ ኢና ንብሎ ኩሉ ግዜ ስኢልካ ዕስክርና ዘይኮነ እዚ ሞያ ነጥርየሉ ቦታ እዩ እሞ ስምረት ከ ኣቐዲማ ድያ ሞያ ጥርያ ነይራ ዋላስ ኣብኡ እያ ሞያ ሰሪና? ምናልባት ኣነ ከም ዝርዳእኒ ዳርጋ ዝበዝሕ ሰብ እቲ 98 ወራር ምስ ኣጋጠመ ጉጅለታት ባህሊ፣ ጋንታ፣ ሓይሊ፣ ቦጦሎኒ፣ ብርጌድ እናበለ ይነጥፍ ስለ ዝነበረ እሳ እውን ፅቡቕ ተውህቦ ስለ ዝነበራ ብኸምኡ እናበለት እያ ናብቲ ክፍለ ሰራዊት ጉጅለ መፅያ ማለት እዩ። ኣብ ክፍለ ሰራዊት 29 ዳሕራይ ጉጅለ ባህሊ ናይ ግንባር ክቆም ከሎ ከዓ እቶም ደሓን ኣንፈት ዘለዎም ብሉፃት ዝተባሃሉ ሰባት ከዓ ካብ ኩለን ክፍለ ሰራዊታት ተዋፂኦም ናብቲ ጉጅለ ባህሊ ግንባር ዓሰብ መፂኦም። ሕጂ እሳ ገለ ባይታስ ነይርዋ እዩ ማለት እዩ። ሶ ኢላ ኣይኮነትን ተፈጢራ። እቲ ዝያዳ ዕድል ዝሃባ ግን እቲ ኣብ ሰራዊት ኮይኑ ዝካየድ ዝነበረ ንጥፈታት ናይ ባህሊ እዩ ማለት እዩ። ዝያዳ ባህሊ ጋንታ፣ ሓይሊ፣ ቦጦሎኒ፣ ብርጌድ እናበልካ ስለ ትመፅእ፣ ካብን ናብን ከዓ እንዳተወራረሰ ፍልጠት እንዳቐሰምካ ስለ ትመፅእ፣ ዳሕራይ ጉጅለ ባህሊ ግንባር ዓሰብ ምስ ኮነትካ ካብተን ንፉዓት ፅቡቕ ድምፂ ዘለዋ፣ ልሕትት ዝበለ ግን ነእዛንካ ዘይርብሽ ጥዑም ቃና ትውንን ድምፃዊት እያ። ልዕሊ ኩሉ ከዓ ገርመካ ከዓ ፈቃር፣ ፈታዊት ሰብ፣ ክስሕቕ እንከላ ከዓ ነዚ ኩሉ ሰብ እያ ትስሕቦ። ኣደ እያ ከዓ። ዋላ ብባህርያ እያ ንፍዕቲ ማለት እያ። ብጣዕሚ፣ ብጣዕሚ። ቡና ገዚኣ፣ ዕምባባ ገይራ፣ ብሽኮታ ገይራ ንጉጅለና ብምሎም እያ ተዘናግዖም። ናይ ብሓቂ ኣደ፣ ፈቃር፣ ፈታዊት ሰብ፣ ለዋህ። ኩሉ ሰብ ከዓ ሰሓቓ ከዓ ናይ ብሓቂ ፍሉይ እዩ። ክትስሕቕ ከላ እዚ ኩሉ ከባቢ ይስማዕ። ክትደርፍ ከላ፣ ክትልሀ ከላ፣ ዋላ ኣቃውማ፣ ዋላ ቅርፃ ካብተን ንፉዓት ጓል ኣንስተይቲ እያ ነይራ። ካልእ ከም ወተሃደር፣ ከም ሃገራዊት ከመይ ዓይነት ተወፋይነት ነይርዋ? ናይ ብሓቂ ኣብቲ ክፍለ ሰራዊት 29 ዝያዳ ኣነ እኳ ኣብ ክፍለ ሰራዊት 39 ስለ ዝነበርኩ፣ ጥብቕ ኢለ ከምዚ ነይራ ከምዚ ነይራ እኳ እንተዘይበልኩ ግን ብዕላላ ከም ዝመፅእ ኣብቲ ሰራዊት ኣብቲ ሕማቑን ፅቡቑን ኣብ ድፋዕ ኮይና ብረታ ዓጢቓ ካብቶም ተዋጋኢት ዝነበረት ኣብ ተዋጋኢት እውን ተመዲባ ዝነበረት እያ። ዳሕራይ ባህልታት ክቆም ከሎ ከዓ ዓቕማን ክእለታን ተራእዩ ከዓ ናብቲ ጉጅለ ባህሊ ዝመፀት እያ። ሕጂ ከም ኩሉ ኤርትራዊ ከም ኩለን ደቂ ኣንስትዮ ከዓ እጃማ ተበርክት ዝነበረት ብፀይቲ እያ። ቀልጢፍካ ናይ ምርዳእ ባህሪ ዘለዋ፣ ምስ ሰብካ ሕውስቲ፣ ነቲ ሞያኻ ዝያዳ ንክትዓብየሉ ብዙሕ ፃዕርታት ተካይድ ዝነበረት ጓል ኣንስተይቲ እያ። ዋላ ጉጅለታት ባህሊ ናይ ግንባር ተዋፂአን ናብ በዓል ናፅነት ክመፃ እንከለዋ እውን ኣብታ ክብል ክብል ንዓደይ፣ መሊሳ እውን ኣብታ ንግሆ ምሸት ትብል ናይ ሚዘር ደርፊ እውን ከም ተላሃይት ኮይና እያ ናብኡ መፅያ። ሚዘር ምናልባት ኣብ ስርሒት ዞባ ሓሙሽተ ናይ ሎሚ እዚ ተወርዋሪ ነይሩ እዩ። ንሳ ከዓ ኣብ እዚ ምብራቕ ወይ ከዓ ግንባር ዓሰብ ነይራ። ግን ካብተን ደሓን ዝኾነ ኣንፈት ዝነበረን ደቂ ኣንስትዮ ተባሂላ እያ ናብቲ ኣብ በዓል ናፅነት ዝቐርብ ዝነበረ መደብ ዝመፀት ማለት እዩ። ሕጅስ ዓቕምስ ነይርዋ፣ ክእለትሲ ነይርዋ እዩ። ኦኬ፣ ክሳብ ክንድዚ እቲ ዓቕማሲ ኣብ ግንባር ጥራሕ ዝውሰን ዘይነበረሲ ኣብተን ተሓርየን ዝወፃ ደቂ ኣንስትዮ እውን ካብተን ድሕረያ ደቂ ኣንስትዮ እያ ነይራ። ፅቡቕ ቁንጅና ነይርዋ። ኩሉ ፅቡቕ ጉልበት፣ ፅቡቕ መልክዕ ይረአ እዩ ኣብቲ ክሳብ ዝያዳ ከዓ ንስኻትኩም ስለ ትፈልጡ። ሕጂ ካብዚ ሰለስተ ዝያዳ ኣበይ ተድምዓልኩም ነይራ ንዓኹም? ሕጂ ዝያዳ ኣብቲ ድምፃዊትን ተላሃይትን እዩ እቲ ዝያዳ። ግን ኣብኡ ከዓ ኣብቲ ተዋስኦ እውን ፅቡቕ ሰሪሕ ነይራ። በዓል ጃሎን ተዋሳኢት ነይራ እያ ኣብቲ ዝነበሮ ናይ መድረኽ ድራማ ኣብቲ ጉጅለ ባህሊ። ዝያዳ ግን ኣብ ትልሂትን ኣብ ድምፅን እያ። ከም ድምፃዊት ከምቶም ድምፃውያን ኮይና ምስ በዓል ቃልኣብ ተሰሪዓስ ኣብ መድረኽ ትደርፍ ዝነበረት ጓል ኣንስተይቲ እያ። ተመዘና ምስ በዓል ዳዊት ሽላን። በቃ ኣብቲ ግዜ እቲ ሕጂ ናቶም ከም ተቐባሊ ድያ ዋላ ድምፂ ናታ እውን ናታ ደራፊ? ነብሳ ዝኻለ ደርፍታት ነይርዋ እዩ። ዋላ ብድምፂ ሓፋሽ እውን ብዙሕ ግዜ ደርፍታታ ይመፅእ። ልሕትት ዝበለ ጎረሮ እንዲ ግን ኣዝዩ ተፈታዊ፣ በቃ ናይ ብሓቂ ተፈታዊ። ዋላ ኣብ መድረኽ ትሪኣ ከለኻ ኣብቲ ሰራዊትን ኣብ ህዝብን ፅቡቕ ተቐባልነት ዝነበራ ጓል ኣንስተይቲ እያ። ስለዚ ኣብ ሰራዊት ፍልጥቲ እያ። ሕጂ ሓዳሽ ሰብ ኣይኮነትን። ኖ፣ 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 ኖ። ጓል ባፅዕ ተኢልካ ስምረሲ ኣብቲ ግንባር፣ ብፍላይ ኣብ ግንባርና ዘይፈልጣ ሰብ የለን። ዳሕራይ ሰሓቂት እያ፣ ለዋህ እያ፣ ፈታዊት ሰብ እያ፣ ፈቃር እያ፣ ኣደ እያ። ኩሉ ሰብ፣ ኩሉ ነገር እያ ነይራ ማለት እዩ። ንዓናስ ኣዴና እያ ነይራ። ቅርሺ ከየውፃና ባዕላ ቡና፣ ዕምባባ፣ ብሽኮታ ኣምፅያ፣ ከምዚ ሕጂ ሰዓት 10ስ ንግድን ናይ ቡን ግዜ እያ። በዓል ደበሳይ መሓር ነይሩ፣ በዓል ኣማኑኤል ኣውቄ፣ በዓል ሃይለ ቅጫ ዝነበሩሉ ጉጅለ እዩ። ዓቢ ጉጅለ ባህሊ እዩ። ንኩሉ ሰብ በቃ ለዋህ። ዋላ ዝኾነት ነገር እንተምፅያ ከማን ተኻፊልካ ናይ ምብላዕ ባህሊ እምበር ንበይና ተዓፂኻ ናይ ምብላዕ ባህሊ የብላን። በቃ ምስ ሰብ ዘላታ ካብ ደቂ ኣንስትዮ ከማን ደቂ ተባዕትዮ እያ ትፈቱ። ሕጂ ናይ ስምረት መለስ ጓል ባፅዕ ማለት እዩ። ሕጂ እቲ ኣፍልጦና ንሕና ካብ ህፃንነታ ማለት እዩ። ንሳ ምንኣስና እያ፣ ምንኣስና ዘይኮነስ ምንኣስ ምንኣስና እያ። እቲ ተዓባብያ ከምቲ ኩላህና ንዓብዮ ኣብ ኣኽርያ እዩ። እቲ ዝናበረና ጥቓ እንዳ ሃፍቶም ዳሻይ ማለት እዩ። ኣብ ሓንቲ ኣንጎሎ ማለት እዩ። እቲ እንዳ ሃፍቶም ዳሻይ ዝበሃል ከዓኒ ኩሉ እቲ ገዛውቲ ማእከል ኣኽርያ ዘሎስ ዝዓበየሉ፣ ካብኦም ብዙሓት ካባና ከይዶም ዘለውን ዘየለውን መብዛሕትኦም እውን ሕጂ ኣብ ደገ ዘለዉ ገሊኦም ዝተሰውኡሉ ፍሉጥ ቦታ ማለት እዩ። ሕጂ ስምረት ኣነ ብህፃንነታ እየ ዝፈልጣ ማለት እዩ። ስምረት ብህፃንነታ ክፈልጣ ከለኹ ነዲኣ ሓጋዚት እያ። ምክንያቱ ኣዲኣ ኩላና ብድኽነት ማለት ንፈልጦ ኢና ድኽነት ከመይ ምዃኑ ዓቕምና ፈሊጥና ኢና ዓቢና። ግን ማዕረ ክንደይ ከኣ ንሳ ኣዲኣ ልክዕ ምስ በለስ ትወፍር ነይራ። ካብ በለስ ኣምጺኣ ክትሽቅጥ ከላ በዓል ንሳ መዕበያ ሰናይ ሽማ ሓፍታ ይተሓጋገዝኣ ነይረን። ብድሕሪኡ ወላ እዚ ናይ መጎጎ ጭቃ ከምዚ ናይ በዓል ማይ ድብነት ገለመለ ከይደን ከኣኒ ምስ ጎረቤተን ኣደይ ማርታ ዝበሃላ ነይረን፣ ምስአን ከይደን እናሰርሓ እሳ ተምፀለን ንሰን ከኣ እናሸቀጣ ቀፃሊ ይሕግዛ እየን ነይረን። ሕጂ እዚ ሕጂ ንዛረበሉ ዘለና ኣብዚ ሕጂ ደረጃ በፂሓቶ ደላሲ ካብ ህፃንነታ ሓጋዚት ናይ ኣዲኣ ነይራ። እንዳጎበዘት ምስ ከደት ከዓኒ ጠባያ ልኡም እዩ፣ ጥዕምቲ እያ፣ ምእዝዝቲ እያ። ሕጂ እዚ ናይ ጓል ባፅዕ ኢሉ ሕጂ ዝመፃ እቲ ሳጓ ከምዚ 91 ገለሲ ድሕሪ ናፅነት ማለት እዩ። ዳርጋ መብዛሕትና ባፅዕ ኢና ወሊድና። ኣነ ከም ኣብ ቀዳማይ ዙርያ ክኸይድ ከሎ ከማን ንባፅዕ 94 ካብ ባፅዕ ኣስመራ መፅአ ብምምሕዳር ከይደ። ሕጂ መብዛሕትና ብስራሕ ድዩ ብካልእ ምስ ከድና እሳ እውን ኣብቲ ኣገልግሎት ኣብ ዝኸደትሉ ካብ ባፅዕ ከይዳ። ሕጂ እታ ሳጓ ካብኣ እያ ትጅምር። ኦኬ። ካብ ባፅዕ ምስ ከደት ጓል ባፅዕ ተባሂላ እምበር ጓል ኣስመራ እያ። ጓል ኣስመራ፣ ጓል ኣኽርያ፣ ዓባይ ኣኽርያ እያ ማለት እዩ። ሕጂ ከም ኩላና ከዓኒ ኣነ ሕጂ ኣብ ጥበብ ቅድሚ ሃገራዊ ኣገልግሎት፣ ቅድሚ እዚ ክተት ናይ ወያነ ዝነበረ ሲ ኣብ ጥበብ ኣይነበርኩን። ዋላ እሳ እውን ኣይነበረትን። ግን መብዛሕትኡ ስነ ጥበባዊስ ኣብቲ ሜዳ እዩ ፈርዩ ዝብሉኻ። ሕጂ ንሕና እውን ኣብኡ ኢና ፈሪና። እሳ እውን ዘይገመትናዮ ኣብዚ ናይ ግንባር ዓሰብ ናይ ባህሊ ኮይና መፅያ ማለት እዩ። ናይ ባህሊ ኮይና መፅያ ከም ድምፃዊት ተላሃይት ገለገለ ኮይና ምስ መፀት ኣነ እውን ተሓጒሰ። ሓደ መቐይሮ ኣሎ ማለት እዩ ኣብቲ ናታ ህይወት ገለ ኢልና ማለት እዩ። ፅቡቕ ከይዳ ነይራ። ወላ ኣብ ድምፃ ወላ ካልእን ካልእን ብዙሕ ነገራታ ኣብ ድራማ እውን በዓል ጀሪካን ገለ ትብል ኣነ ርእየላ ነይረ ማለት እዩ። ጃልባ ትብል። ብድሕሪኡ ግን ምሻሉ ህይወት ኩሉ ግዜ ስሙዝ ኣይኮነን። ፀገማት ከጓንፍ ጀሚሩ። ናይ ጥዕና ፀገም፣ እቲ ናይ ጥዕና ፀገም ከዓ እንዳበርትዐ ምስ ከደ ከምቲ ኩሉ ካብ ሰራዊት ድፋኑ ከዓ ካብ ሰራዊት ተፋንያ። ሕጂ እቲ ሕልማ ዝነበረ እቲ ዓቢ ሕልሚ ነይርዋ። ኣብ ተዋስኦ፣ ኣብ ድራማ፣ ኣብ ደርፊ፣ ኣብ ትልሂት፣ ኣብ ብዙሕ ነገራት ድምፃዊት ኮይናስ ካልእ ሕልማ ክትቅይረሉ መድረኽ ተረኺቡ ነይሩ። ድሕሪኡ ግን ቁሩብ ምስቲ ናይ ሕማም ናይ ፀገማት ምስ መፀ ናብታ መጀመርያ ዝነበረታ እያ ተመሊሳ። ምክንያቱ ካብቲ ናይ በለስ ናይ ካልእን ንብሎ ዝነበርና ኣዲኣ ናብ ሓምሊ ጉዕ ከምዚ ኮይኑ ገይሩ ንእሽተይ በለስ ሓደ ሲዝን እዩ። እወ። እዚኣ ግን ቋሚት ቀፃሊ ኮይኑ እወ፣ ሕጂ ናብኡ ከዓ ተመሊሳ። ናብኡ ተመሊሳ። ስጋብ ሕጂ እውን እቲ ድኽነት ሲ ማራ ኣነ ገርመኒ ኢዳ ኣይትህብን እያ ንፍዕቲ ምዃና። ኣነ ሕጂ እዚ እንታይ ደብለካ ኢድካ ሂብካ ከምተን ካልኦት ንክብረትካ ሸይጥካ ካልእን ካልእን ካብኡታት ፍልይ ዘብላ እሱ እዩ። ብጣዕሚ። ኣብታ ሰሪሐ ክነብር እየ፣ ወላ እታ ናይ መዓልታዊ ትረኽባ ብሓራክል ድያ ብቕራሽ ድያ ብክእለ ገለ ትረኽበን ህይወታ ትመርሕ። ድሕሪኡ ክልተ ቆልዑት ኣስጋብ ሕጂ ኣብ ዝፈልጡ ዘለኹ ክልተ ቆልዑት ኣለዋ። ሕጂ እቲ ተደራቢ ዝኸውን ነዘን ክልተ ቆልዑት ኣዲኣ ዕብያትና ሰንበቱ ማለት እዩ። ሕጂ ንሳ ከዓኒ ከምዚ ኩላህና ንፈልጦ ቅድሚ እዛ ክልተ ቅነ ማለት እዩ ብሕማም ተራሒማ ዓሪፋ ኣላ። ሕጂ ኩሉ እንግድዓታት ናብኣ ክወርድ ከሎ ብጣዕሚ ከቢድ። ኣነ ናይ ብሓቂ ምናልባት ኣዴና እንደ ክነብር እየ ዝነብር ሰብ የለን። የለን። ምክንያቱ ሞት ተዘይህሉ ከዓ ህይወት ኣይመቀረን ዝብል ኣበሃል ኣሎ። ሕጂ ግን ኩሉ ግዜ ሞት ምስ ኣጋጠመስ ክትገብሮ ዝግባእካ ብዙሕ ነገራት ኣሎ። ምክንያቱ ገንዘብ ኣድልየካ እዩ፣ ሳንዱቅ ክትገዝእ ኢኻ፣ ካልእ ቀረብ እውን የድልየካ እዩ። ሕጂ ኣነ እታ ከብደይ ዝበልዓተኒ ልክዕ ኣብቲ መቃብር ሓስሓስ ኣዲኣ ክትቀበር ከላስ በቃ ኣደይ ድኽነትና ንደገ ውፂእኺ ኢላታ። ሕጂ ናይ ብሓቂ ከብድኻ ዝበልዕ ኣበሃህላ እዩ። ምክንያቱ ቀሊል ኣይኮነን። ኣደይ ድኽነትናስ ንደገ ውፂእኺ። ምክንያቱ ሰብ መይትካ እውን ብዙሕ ወፃኢታት ኢኻ ትገብር። ዋላ ብዘይ ወፃኢታት እውን በተን ዘለካ እውን ሓደ ጎዝጎዝ ከጋጥመካ እዩ። ሕጂ ሓደ ሓደ ግዜ ሲ ንድሕሪት ትምለስ እሞ ስቧ ኣንታ እንታይ ኢና ንገብር ዘለና? ዋላ ከማን ዘይትብለልና ንበራት፣ ከምዚ እኮ ምገበርና፣ ከምዚ ምገበርና። ክገብር ዝኽእል፣ ክሕግዝ ዝኽእል ብዙሕ ሰብ ኣሎ። ኣነ ንብዙሓት ሰባት ምስ ነገርኩምስ፣ ኣታ ገራይ ዘይትነግረና፣ ንሕናስ ከምዚ ዋላ ድውል ኣቢልካ ከምዚ ከምዚ ዝብለካ ሰብ ኣሎ። ሕጂ ሓደ ሓደ ግዜ ሲ እቲ ናብራ ምስ ጸንከረካ፣ እቲ ትብሎን ትገብሮን ነገር ይጠፍኣካ። ኣብ ገዛኻ ንዝኾነ ነገር ተደይ ጸኒሕካ እንታይ ትገብር? ዋላ ሓንቲ ትገብር ኢኻ። ጎረቤትካ ክንደይ ግዜ ኢኻ ክተሸግር? ሕጂ ሓደ ሓደ ግዜ ከምዚ ኸኣ ይድረበካ እሞ፣ ግን ምናልባት ኣዴና ብዓብዩ ከይደን ኣለዋ፣ ኣምላኽ ኣብ ገነቱ ይቀበላ። ንዓኻ ንስድራ ቤትኻ ጽንዓት ሃባ። ስምረት መለስ ማለት ጓል ባጽዕ ኣብ ኣኽርያ ኣብ ሪጋ ሶማል ዝበሃል ጥቓ እንዳ ሃብቶም እንዳ ሻሂ ኣብኡ እያ ተወሊዳ ዓብያ። ብንእሽተኣ መቸም ፍትውቲ፣ ምጭውቲ ስለ ዝነበረት ኩሉ ሰብ ከም ወዲ ገይሩ እዩ ዘቕርባ ነይሩ። ምስ ኣለካ ብናይ ወዲ ባህሪ ተላበሰት እያ ነይራ። እዚ ሓወልቲ ናይ ኣኽርያ ትበሃል ኣዲኣ ማለት እዩ ሰንበቱ፣ ኣስታት 40 50 ዓመት ትኸውን ኣብ ጽርግያ ሓምሊ እንዳሸጠት ንዓና እቶም ደቅና እውን ኣርኪባትሎም እያ። ሕጂ በዚ ኣጋጣሚ እዚ ስምረት ማለት ንዓናስ ሓፍትና፣ ወገንና፣ ንእሽተይ ሓፍትና ባዕልና ዘዕበናያ ቆልዓ እያ ማለት እዩ። ስለዚ ኣነ ብመጀመርያ ንስምረት ክገልጽ ብዙሕ እኳ ተደይ ደፈርኩ፣ ግን ኣብ ኣኽርያ ተወሊዳ ዓብያ ስለ ዝኾነት፣ እቲ ናይ ኣኽርያ ባህሪ ከዓኒ ፋሚላዊ ባህሪ እዩ። ሓደ ካብ ሓደ እንዳተለቃቅሐ፣ ሓደ ካብ ሓደ እንዳተሓጋገዘ፣ እንዳተደጋገፈ ስለ ዝዓቢ፣ ኣኽርያ ማለት ናይ ማሕበራዊ ህይወት፣ ናይ ናብራ መቐረት ዘለዎ፣ ኣብዚ ኸድካ ኩርናዕ ዓለም ተዘካሪ ዝኾነ ቦታ እዩ እሞ፣ ኩልኹም እቶም ኣብ ኣኽርያ ትዋስዋ፣ ትፈልጥዋ፣ ስምረት ንዓ ዘይፈልጥ የለን። ኣዲኣ ንዓ ተደይፈለጠ፣ ኣዲኣ እውን ፍልጥቲ እያ። ሰንበቱ ሲ፣ ነብሳ ምሓራ፣ መንግስተ ሰማይ ተዋርሳ፣ ኣብዚ ቁሩብ መዓልታት ተዓሪፋ ኣላ። ስለዚ ንስምረት ዘይፈልጥ ንሰንበቱ ከም ዝፈልጥ ርዱእ እዩ። ስለዚ ኣኽርያ ኩሉ ግዜ ተደጋጋፊ እዩ። እቲ ወዲ ኣኽርያ ደገፍ ኣለዎ፣ ባህሩ ጥዑም እዩ። ኣብ ዝኾነ ኩርናዕ ዓለም ከይዱ ተሓዊሱ ክነብር ዝኽእል፣ ኣብ ዝኾነ ከባቢ ተሓዊሱ ክነብር ዝኽእል ህዝቢ እዩ ማለት እዩ። እዚ ስምረት ማለት ንዓይ ከም ንእሽተይ ሓፍተይ፣ ከም ሰንበቱ ከዓ ከም ወላዲተይ፣ ማለት ኣብዚ መደብ እዚ ዘለኒ እዚ ይመስል ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።